ሰላም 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 ናይ ቻናለይ ተኸታተልቲ ከመይናኹም ድሕነትኩም? ኣነ ሰላም ኣምላኽ ይመስገን። ከምቲ ኣነ ሰላም ልናእኽዎ ሰላም ክትኾኑ ናይ ኩሉ ግዜ ምኞተይ ጸሎተይ እዩ ማለት ይጎራተይ እምበኣርኻስ ንቻናለይ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ቤተሰብ ድማ ብልሙድ ላይክ ሼር ብምግባር ሓናፅር እትኹም ድማ ኣብ ኮሜንት ብምማጥ በዓቱኒ ማለት እዩ። ስለትገብሩለይ መበረታ ድማ ካብ ልቤ የቀኒለይ እግዚአብሔር ያክብረለይ ነው ልኩ ለማንት ድማ ያው ድጋሚ መጸናኹ ማለት እዩ። ያው ድጋሚ ልመጻኹ ብልሙድ ብናይ ኣሌክስና ልሊ የመጽ ማለት እዩ። ናይ ለማንት እኳ ብጣዕሚ ልድብር ምክንያቱ ምንም ኢድ ብሎም ማለት እዩ። ኢድ ብሎም ያው ብሕልፍቲ ማልታት በቅድሚ ትማልታት ለኾነ ፕራንክ ድዩ ዋላ ኖርማል ድዩ ብዘይገድስ ግን ናብ ናይ ልሊ ኣካውንት ያው ቅርሺ ከምልኣተ ለኾነ ከባድ ነቕስ ቅርሺ ሃምድልኣኸ ኢሉ ኣለዉና ትቕርሺ ድማ ልሊ ብናይ ልሊ ስም ጥራሕ እትልኹ ማለት እዩ። ናይ ልሊ ኣድናቒ ንበይ ንኸብልዎም ልልኣኸ ይብልኽዎና ኣሌክስ ድማ ትገንዘብ ናይ ሚንዮ ኣካውንት ከመይ ረኽብዎ ኣካውንት ብኸመይ ፈልጥዎ ምሳኺ ለይተዳወለ ምሳኺ ነገራት ለይብልሲ ከመይ ገብሩት ናይ ኣካውንት ፈልጥዎ ብልብል ማለት እዩ። መንጎም ግጭት ያው ኖርማሊ ሃመይ ኢልቃኒዮም ማለት ኩራቴ ግን ኖርማሊ ታይሲ እስኪ እስኹም ከመይ ትርእይዎ ናይ ምን ጌጋ ኢኹም ትሕስቡ ማለት እሳውን እናተይ ጌጋ ይኾነ ምንም ይቅርታ ለይትብሊ ጥፋኣት ለይትዕምኒ ይብላሎ ማለት እዩ። እሱ ድማ እሳ ድማ ጥፋኣት የብለይ ጌጋ የብለይ ኣትብላ ማለት እዩ። እሱ ሓድሻ ጌጋ እዚዩ እና ይቅርታ ጥፍአ ለይትብሊ ንምንታይ ትገንዘብ ድማ ንመልሶ ለኪ ንምንታይ ንምልሶ ንምንታይ ኢና ንምልሶ እዚ እኮ ዝኾነ ማልኾነ ግፍቲ ግዜ እዩ ታይማት ለኽኒ ገለ ይብልዎ ትናዱ ማለት እዩ። ሳልገዞ ይብላ መስለና ብዚ ለው ምግጫዮም ኣትዮም ማለት እዩ። ኩራተይ ግን ትጌጋስ ናይ ሚኒ ምክንያቱ ስለኾነ ቅርሺ ካብ ኣድናቒ ክኾን ክኽእል ገለታት ለኾነ ቅርሺ ትለኣኽሎ እንግዲህ እቲ ቅርሺ ግዴታ ኣካውንት ለኣኺ ቅርሺ ስተ ኣካውንት ክበይ ይምፅዎ ልብል ሓሳብ ግዴታ እዩ ክመጸሉዱ ማለት እዩ። ምክንያቱም ብውሽጢ ለይፈልጠካ ሰብ ገለ ኣካውንት ካልሃብካዮ መቸም በራሪ ቅርሺ ሽሉ ብግምት ኣብ ሒሳብ ኣይኣቲና እሱ እውን ክጥየቕ ከምዚ ዓይነት ጥያቄ ግዴታ እዩ ኢለ ልሓስብ በኣነ ማለት እዩ። በኣኹም ከ እስኪ ናይ መን ጌጋ ኢኹም ትሓስቡ? እሳ እውን ናተይ ጌጋ ይኾነ ትብል እሱ እውን ናተይ ጌጋ ይኾነ ይብል እና ብጣዕሚ መንጎኦም ዓብይ ክፍተት ፈጥሩ ዋላ ኖርማሊ ፕራንክ ተኾነ ኣነ ከም ልመስለኒ ብኢዳ ዙር እሳ ዳይ ሒሳብ ቅርሺ እታ ፕራንክ ትገብረላ ነገር ይመስለኒ ሃምበኣነ ትኽንንኡ ማለት እዩ። ግን ዋላ ፕራንክ ይኹን ብጣዕሚ እዩ እንትን ባህሊ ይኹን ማለት እዩ። እውነት ኣብ ሂወቶም እውን ኣስጋይ ደባሪ እውን እየ የድላ ኣነ ማለት እዩ። ምክንያቱ እሱ ለይፈለጦ ተኾይኑ ካብ ኣድናቒ ብኣኽስም ናይ ከድናቒ ኢና ናይ ከድናቒ ኣነ እና ለኣኽስም ብኣኽስም ትለኣኽሎና ወይ ልለ ኖርማሊ ብክልተኹም ስም ናይኹም ኣድናቕቲ ኢና እና ይኸው እዚ ግፍቲ እዩ ኣካውንትኩም ሃብና ትብሉ እሱ እውን ዝፈልጦ መንገዲ ተኾይኑ እዚ ብጣዕሚ ቆንጆ እዩ ንክልተኦም እውን ማለት እዩ። ግን እሱ ለይፈለጦ ብኣካውንት ልኽ ገንዘብ እና ከምዚ ዓይነት ገንዘብ መፅና ከምዚ ዓይነት ገንዘብ ኣታዊ ኮይኑና ትብለላ እሱ እውን ማለት ከምዚ ዓይነት ገንዘብ የድለኒ ምክንያቱም ስለበሉ ንግግር ነው ዓብይ ንግግር ከቢድ ማለት እዩ። ብመጀመርያ ያው ላብ ጥርጣሬ ለእተዮ ማለት እዩ። እንታይ እዩ ልትናገሩስ ከዚ ገንዘብ ይኸው ከምዚ ላ ገንዘብ ዝተቀብላስ ነገ እውን ከይዳ ብኣካል ተትረኽቦስ ኣነ እንታይ እንትን ነኒ እንታይ ዋስትና ነኒ እንታይ ኣፍልጦ ነኒ ይብሉ ማለት እዩ። እዚ ሓውና ማለት እዩ እና ብቻ ከቢድ እዩ በዚ ኣጋጣሚ ኣብ ጥርጣረ ኣብ ምጥርጣር ለነገሩ እዚ ፕራንክ እዚ ብጣዕሚ ይከብድ ኣብ መንጎ ፍቅሪ ይኹን ሓዳር ኩሉ ግዜ ኣነ ይናገር እየ እና ከቢድ እዩ። ምክንያቱ ዋላ ፕራንክ ይኹን እዋ ግን ውሽጥኻ ክንዳይን እንትን ከም ዝፈጥረልካ እንዳይን ችግር ከም ዝፈጥረልካ ብዙሕ ኢኻ ትምሃር ካብኣታቶም ማለት እዩ። ምክንያቱ ዋላ ፕራንክ ትጀምሩስ ብዙሕ ዘየድልዩ ቃላት ትነጋገር ኢኻ ምእማኒ ለምእማኒ ኣብ መንጎኻ ውሽጥኻ ትፋታተሸሉ ከቢድ ነገር እዩ እና
ባዕሉሱስ ለባዕሎም ኖርማል ህይወቶም ዘይ ዓብይ ፕራንክ ኮይኑዎም ነው ማለት እዩ በእውነት ምክንያቱም ያው እስለ ብስሜት ምልሰላ ኣሎ ብቻ ካብ ሓዶም ዋላ ፕራንክ ይገብሩ ግን ኖርማሊ ትልማላለስ ለይ ቃላት ንሽተን ክብድ በላይ ማለት እዩ ኣነ ኣብ ህይወቶም ክፍተት ክፈጥረሎም ኢላ ብስጋት ኢልሓድርን ለኣነ ማለት እዩ እውነት ምክንያቱም ከምዚ ዓይነት ነገር ተለይ ይገብሩ ወሃልቲ ኣነ ዋላ ሜድ መስልኩም ዘይ ኣብ ኮሜንት ዋላ ኣነ ከምኡ ይብሎም ይቕረይኹም ይትረፍኩም ክፍተት ክፈጥረልኩም እየ ፍቅርኩም ከቢድ ነገር ክፈጥረልኩም ይትረፍኩም ከምዚ ዓይነት ነገር ገለገለ ይብሎም ኣነ ዋላ ማለት እዩ እና ብቻ ብዘይገድስ ኩሉ ነገሩ ግን እቲ ቅርሺ ኖርማሊ እቲ ቅርሺ ሰይ ለምናታ ሒሳብ ብቻ ተኣትዩ እሱ ዝጠየቀሉ ጥያቄ ሰለስተ መዓልቲ ዝሰርሕ ለይዎ ቪድዮ እቲ ሕሳብ ከመይ ገይሩ እሱ ይፈልጦ ሕሳብ እንድሕሊኻ ኸዩ ናይ ባንኪ ሕሳብ እሱ ከመይ ገይሩ እዩ ኣትይዎ ይብሎ ማለት እዩ ካብኡ ድማ ሕዚ እዚ ሸለል እትሓልፎዮ ነገ ከይዳ ትረኽቦሲ እንታይ ዋስትና ተትረኽቦሲ በኣካል ተትረኽቦ እንታይ ዋስትና ልብል እዩ ማለት እዩ እና ያው ኣብዚ ኮስ ዓብይ ከቢድ ነገር ለይምትእማን ፈጥሩሎም ነው ማለት እዩ ኣብ መንጎኦምና ከቢድ እዩ በእውነት ከምዚ ዓይነት ነገር ከቢድ እዩ ኣነ ወላ ፕራንክ ይኹንሲ ኣይድግፎ እየ ልብል ማለት እዩ እንታይ ልበሃል ፅዋ ለጠፉኒ በነገራችን ላይ ነው ሓዳሮም ይኹን ህይወቶም ብጣዕሚ ከቢድ ተፅዕኖ እዩ እየ ልብል ኣነ ሃለምዮም ነገራት ለባላሽ ለይዎ ብቻ ግን ሕና ማለት እዩ ትመልኸቲ ንብሎ ንኽእል ትመልኸቲ ሓደ ነገር ንፈልጦ ዝግበአና ከምዚ ዓይነት ነገር ተለይ ገበርና ምክንያቱ ሕና ለሲ ነገ ኣጋጣሚ ኮይኑ ከምዚ ቪድዮ ንሰርሕ ገለ ኣብ ቀፃሊ ህይወትና ከምዚ ንሓስብ ገለ ፕራንክ ገለ ብስሩዚ ይትረፈና ኢልና ከምዚ ዓይነት ነገር ኣብ ህይወትካ ካልእ እንደ ብዙሕ ዝስራሕ ሞለሲ ከምዚ ዓይነት ነገር ግን ብጣዕሚ ይከብድ በእውነት ክፍተት ዓብይ ክፍተት ዝፈጥር ከምዚ ዓይነት ነገር እየ ልብል ማለት እዩ እና ኩራተይ ያው እስኪ ናይ መን ጌጋ ኢልኩም ትሕስብዎ ናታ ጌጋ ዶ ወይስ ናቱ ጌጋ ኣነ ብዝጋጣሚ ምስ ናታ እቲ ጌጋ እየ ልብል ማለት እዩ በእውነት 100% ጌጋ ናታ እዩ ዋላ ፕራንክ ይኹን ኖርማሊ ጌጋው ናታ እየ ልብል ምክንያቱ እሱ ብለይፈለጦ ኣካውንቱካ ገንዘብ ምቕባል ምናምን ማለት ከቢድ ነገር እዩና ያው ኩራተይ እስኪ ሪኢቶኩም ኣብ ኮሜንት ኣቕምጡ ማለት እዩ ያው ናይ ልምዓንቲ ቪድዮ ዝመስል ነብሩ ቀጻሊ ቪድዮ እስካብ ንራኸብ ድማ ዝተሰነዩ ናበልኩም ዝክሳነወተኩም ላይክ ምግባር ደግሞ ይትረስዑ ሰብስክራይብ ምግባር ሰብስክራይብ ደገርኩም ድማ ሰብስክራይብ ብምግባር ያው ቤተሰብ ይኩኑ ማለት እዩ ኩራተይ ስለትገብሩለይ ድማ ካብ ልቢ ቀኒየለይ ናበልኩም ድጋሚ ያው ቀጻሊ ቪድዮ እስካብ ንራኸብ ዝተሰናይ ኩራተይ